ሕጂ ድማ ኣብ ሕርጊጎ ኢና ዘለና። ኣብዚ ቦታ ሰለስተ ብሄራት ብሓንሳብ ይቕመጡ። ራብዓዮም ራሻይዳ። ኣብ 1975 76 ስርዓት ደርግ ንተወላዶ ደቂ እዚ ከባቢ ኣብዚ ዘለናዮ ቦታ ቀቲሉ፣ ሓሪዱ፣ መቓብሮም ነዚ ንዕዘቦ ዘለና ይመስል። ብዛዕባ እዚ ዘዘንትውልና ተወላዶ ደቂ እዚ ዓዲ ረኺብና ኣለና። በዞም ኣብ ቅድመይ ዘለዉ ወላዲ ክንጅምር። ኣቦይ፣ መን ክብለኩም? ዘክርያስ ሙሳ። እዚ ኣብ ድሕሬና ዘሎ መቓብር እንታይ እዩ ጉዱ? እስኪ ኣዕልሉና። መዓስ እዩ? ብኸመይ? ኣምሓራ እያ። ብ75 76 ብጅምላን ብፈርድን ብታንኪታትን ብረሻሻትን፣ እዚ ሰብ ኣሕሪሮም፣ እቲ ህዝቢ ኣሕሪሮም። ንሱ ከይኮነስ ጥራይ ኣብቲ ገዛውቲ ናይ ሳዕሪ ነሩ። ሕጂ ኣብቲ ገዛውቲ ኣትዮም ዓጽዮም ብላምባን ብክብሪት ኣሕሪሮም ብታንኪታት ይርግጽዎ ነይሮም። ዝሃድም ኣብቲ ካብ ሕርጊጎ ኣከባቢ ኣርኪቦም ኣርኪቦም ብሓሓደ ይቐትሉ ነይሮም። ካብኡ ቅድምኡ ከኣ ካብ ሰብዓታት ጀሚሮም ጸኒሖም። እዚ ምሕራድን ናይ ሽዑ ኣይኮነን። ካብ 70 ክሳብ 76 እዛ ዓዲ ትግዕዝ ኣምሓራ ካብዚ ዓዲ ኣይደቀሰትን። ንምንታይ? እቲ ሰበብ ናይ ቃልሲ ወይ ናይ ሓርነት ናይዛ ዓዲ ምባሉ ካብ 70 ክሳብ 76 ተግዕዞም ኣይደቀሰትን ኣምሓራ ካብዚ ዓዲ። ቅድሙ ትሕርሮም ነይራ፣ ቅድምሆም ትረሽኖም ነይራ። ለይቲ ለይቲ ሰባት ትወስድ ነይራ። ሕራይ፣ ካልኦት ተወላዶ እውን ኣለዉ፣ ክንውስኽ ኢና። ኣነ መሓሙድ ሳልሕ ዓንግ እበሃል። እስከ ብዛዕባ እዚ መቓብራት። እዚ መቓብራት፣ እዚ መቓብር ናይ ስዉኣት ደርጊ ዝሓረሮም 76 75 ዝሓረሮም መቓብር እዩ እዚ። እዚ ዓዲ እዚኣ ተጻረርቲ ናታ ናይ ኢትዮጵያ ብናዳ ኣብ ደርጊ ብዙሕ ነይሩ። እዚ ዓዲ ዝተረፋ ኣይበላን። ሃብቲ ዝነበራ ሓሪራ፣ ገዛውቲ ዝነበረ ሓሪሩ፣ ክሳዕ እንዳ ወርቂታት ነይሩ ኣብዚ ዓዲ ሰሊቡ ኣብ ጅባኦም ገይሮሞ ወሲዶሞ እዮም። እዛ ዓዲ እዚኣ ኣርባዕተ ብሄራት እዮም ዝነብርዋ። ካብ ቀደም ሎሚ ኣይኮነን። ታሪኽ ናይዚ ዓዲ እዚ ዓቢ ስለ ዝኾነ ንሶም ናይ ግድን ተወላዶ ናይዚ ዓዲ እዚ ኩሉ ሰውራ ስለ ዝወፀ ብቅርሕንቲ እዚ ዓዲ እዚ ክድምሰስ ኣለዎ ዝብል ፕላን ስለ ዝሓዘ መንግስቱ ሃይለ ማርያም ሽዑ ግዜ እዚ ዓዲ ያዕኒ ብኡ እዩ ዝሓረረት። ኣብ 76 75 ዝተረፈ የለን። ገዛውቲ ሓሪሩ፣ ውሽጢ ገዛውቲ ዝነበረ ተዘሚቱ፣ ዓብይ ኣይኮነን፣ ዓብይ ተረፈ፣ ቁልዓ ኣይተረፈ፣ ሰበይቲ ኣይተረፈት፣ እናተሓረደት እናተረሸሸት። እዚ ኩሉ መቓብሮም ክንደይ ኢና ክንዕደዶ ንሕና ክንድዚ እዮም ክንብል ኣይንኽእልን ኢና። ኣብዚኣ ዝሞቱ ሎሚ 30፣ 40፣ 50፣ 100 እንድሕሪ መይቶም፣ ጽባሕ ከኣ ከምኡ ይሞቱ፣ ድሕሪ ጽባሕ ከምኡ ይሞቱ። ከምዚኣ ዝነበረታ ነገር። ንሕና ሎሚ ዘለናዩን ቅድም ዝነበርናዩን ክልተ ዓይነት እዩ። ሎሚ እፎይታ ረኺብና፣ ንፋስ ረኺብና፣ ብጽቡቕ ንፋስ ንነብር ኣሎና። ንሕና ያዕኒ መግዛእቲ ዝገበረና ንዘለኣለም ካብ ሰውእነትና ኣይጠፍእን እዩ። ስለዚ ንመንግስቱ ሃይለ ማርያም ይኹን ንብጀካ መንግስቱ ሃይለ ማርያም ይኹን ያዕኒ ኣብ ዓድና ዝኣቱ ድልዋት ኢና ንሕና ክንከላከል። ንምንታይ? እቲ መግዛእቲ ጥዒምናዮ፣ እንታይ ዓይነት ከም ምዃኑ ተረዲእናዮ። ወደሓንኩም። ሽክረን፣ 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 ሽክረን። ስሜቼ መሐመድ ሳልሕ መንታይ። እሊ ዲብ ሕርጊጎ ዲቡ ንሕና ነኣይሽ እንደ ህሌና ጀኒት ምን ሰነት 70 እብ ቀሱብ እዘከር አነ። እምዬ እንደ ትስሕበኒ ምስል ሕቼ ሐቴ እንደ ትረፈዐ ወአነ እብ እግርዬ እንደ ትታቴኒ ምንድል ሸካማ ይልበሃል ባክለ ካምቦ ምኑ ዐለው አከለ ሸዕብ። ስመይ መሓመድ ሳልሕ መንታይ ይበሃል። ኣብዚ ኣብ ሕርጊጎ ኣብ ዝነበርናሉ እዋን፣ ማለት ብ1970፣ ኣደይ ንዓይን ንሓብተይን ንሓዴና ሓዚላ ንሓዴና ድማ ክትስሕበና እንከላ ይዝከረኒ። ካብዚ ሸኻማይ ዝበሃል፣ ማለት ካብዚ ካምቦ ክሳብ ከባቢ ኬክያ ሰብ ኣኻኺቦም ከውድቕዎ ይረኣየኒ። ኣብቲ እዋንቲ ኣዝየ ንእሽቶ እየ ነይረ። ኣብቲ እዋንቲ፣ ማለት ብ1975፣ ኣብኡ መጺኦም ለይቲ ከቢቦምና ሓዲሮም፣ ብድሕሪኡ ናይ ምርሻን ስርሖም ጀሚሮም። ዕድሜና ካብ 8 ዓመት ዝበዝሕ ኣይነበረን። ኣዚና ንኣሽቱ ኢና ነይርና። ኣነ ኣብቲ እዋንቲ፣ ማለት ብ1975፣ ወዲ 9 ዓመት እኸውን። ኣብቲ ፍጻሜ ዝረኣኽዎም ጎረባብትና በዓል ሻዕባን ሸንገብ ደቂ ሸንገብ፣ ሻዕባን፣ ሓዉ ዑስማንን ካልኦትን ብዙሓት ምስኦም ኣብኡ ረሺኖሞም። ካብኦም ዝዝክሮ ኣልኣሚን ዝበሃል እዩ ተሪፉ። ዳርጋ መብዝሕትኦም ዝተረሸኑ መንእሰያት እዮም ነይሮም። እቲ ቀንዲ ምኽንያት ድማ ናብ ሰውራ ከይወጹ ስለ ዝፈርህዎም እዮም። ካብቶም ዓበይቲ ኢሎም ዝፈለይዎም ኣቦይ ሓምድ መሓመድ ሓምድ፣ ነቶም ዝወደቑ ብህይወትኩም ዝተረፍኩም እንተሊኹም ኣጽቅጡ፣ ከም ምዉታት ኩኑ በልዎም። ጸላእቲ ብዘይሰምዕዎ ቋንቋ። እዚ ድሒኑ ንብሎ ዘለና እውን ኣልኣሚን ሓደ ካብኦም እዩ። ካብ ግዜ ሃይለ ስላሴ ክሳብ ደርግ እዚ ከባቢ ሕርጊጎ ቦታ ሽፍታ ተባሂሉ ብዙሕ ግፍዒ እዩ ወሪድዎ። 70 ነፍሰ ከመይ ሃደግመው። እለ ዘ ዓም 75 እያም ሃይለ ስላሴ ቱ። ከምሰል እለ እዘከር ኣና ወላ ዐድ ላ ምን ኢትዮጵያ ወላ ምን ሃይለ ስላሴ ወመንግስቱ ሃይለ ማርያም ብዙሕ ጸገም ቱ ለረክበቶ። አብ አቅሩዱ ከምሰል ፈግር ለዐድ እለ ዐድ እላተ ለሰውረት ለበኔት ወለ ዐድ እላተ ለሰውረት ለፈግረት እንዴ ትባሀለት ወድዮ ለዐለት እሊ ለንዛም ናይ ሀይለ ስላሴ ወንዛም ናይ መንግስቱ ወሐቆሁ ንሕና ዐቢና ወዛቱ ልባስ ዐስከርየት ለልብልዎ ከምሰል ገሌ ልትርኢና ዐለ ንሕና። ስሜትኩም ኣወለን ይባ። ዓብዱ እድሪስ ቦሮለ። ዓብዱ እድሪስ ቦሮለ እበሃል። እዚ ኣብ ከባቢና ዘሎ መቓብር ኣብ እዋን መግዛእቲ ኣብ 1976 ጸላኢ ደቅኹም ንሰውራ ወጺኦም ኢሉ ናይ ዝቐተሎም መቓብር እዩ። ኣብዚ ከባቢ እዚ ብዙሓት ዓበይቲ እዮም ተቐቲሎም። ዳርጋ ካብ ኣርባዕተ ብሄራት እዮም ኣብዚ ተቐቢሮም ዘለዉ። ሳሆ፣ ትግረ፣ ዓፈር፣ ራሻይዳ እዮም። ካልኦት እውን ኣይሰኣንዎምን። ናጽነት ትርጉማ ዓቢ እዩ። መስዋእትነት ከፊልካ ናጽነት ምርካብ ዝመስሎ የልቦን። ከም ድላይካ ኣብ ዓድኻ ብሰላምን ቅሳነትን ትነብር፣ ከም ድላይካ ትኣቱን ትወጽን ዝሓተካ የብልካን። መጀመርያ ሙሉእ ስምኪ፣ ስራሕኪ ብዛ ዓዲ ክትዕልና። ሕራይ፣ መጀመርያ ሓሊም ዑስማን ሳልሕ ይበሃል። ኣመሓዳሪት ከባቢ ባዶ ኣርባዕተ ሕርጊጎ፣ ናይ ንኡስ ዞባ ባጽዕ ባዶ ኣርባዕተ ሕርጊጎ ትበሃል። ኣመሓዳሪት ኮይነ፣ ኣርባዕተ ብሄራት ዝሓቖፈት ዓዲ እያ እዛ ዓዲ እዚኣ። እዛ ታሪካዊት ዓዲ ከኣ ብዙሕ ታሪክ ዘሕለፈትን ዝተሓቋቐፍ ኤርትራውያን ተነብር ዓዲ እያ። ናይ ብሓቂ ከኣ ጽቡቕ እዩ ዘለናዮ ናብራ ማለት እዩ። መናብሮ ናይዚ ህዝቢ ከኣኒ ኣብ ባሕርን ኣብ ሕርሻን ዝተመርኮሰ እዩ። ብዝሒ ህዝብና ከኣኒ ብስድራ ቤት ናይ ሕጂ ንኡስ ዞባ ፎሮ ምሳና ኣለዉ። ምሳና ተሓዊሶም ንኡስ ዞባ ፎሮ ክንሶም ኣብዚ ገደም እንዲዮም ምሳና ዝነብሩ ስድራ ቤታት ኣስታት 150 ዝኾኑ ስድራ ቤታት ኣለዉ። ብጀክኦም ከኣ ናይ ንኡስ ዞባ ባጽዕ ምምሕዳር ከባቢ ባዶ ኣርባዕተ ሕርጊጎ ከኣ 466 ስድራ ቤት እዮም። ብትንፋስ ከኣ 1812 ይኾኑ ማለት እዩ። ሕጂ እዞም ስድራ ቤት እዚኦም ብጣዕሚ ተሓቋቒፎም፣ ብጣዕሚ ጽቡቕ ናብራ፣ ሰናይ ፍቕሪ ኢና ዘለና። ብጣዕሚ ጽቡቕ ኢና ንነብር። ብጣዕሚ ሕርጊጎ ከምኡ መበሊኣሲ ሕርጊጎ ቀዳመይቲ ታሪኻዊት ዓዲ ብጸላኢ ዝተደምሰሰት፣ ሓንቲ ደይገበረ ህዝቢ ብጸላኢ ዝተደምሰሰላ ዓዲ እያ። እዚ መቓብር እዚ ትርእይዎ ዘለኹም ከኣኒ ሓደ ሰብ ዝሓዘ መቓብር ዘይኮነ፣ ክሳብ 20፣ 7፣ 8፣ 10 ዝተደራረበ እንታይ ዝሓዘ ሓደ ቀብሪ ብሓደ መቓብር ማለት እዩ። ጉዕዞና ካብ ራስ ዱሜራ ክሳብ ራስ ቄሳር እዩ ነይሩ። ከም ኣካል ሰሜናዊ ቀይሕ ባሕሪ፣ ሕርጊጎ ኣብነት መርኣያ ናይ ዓድታት ከባቢታት ሰሜናዊ ቀይሕ ባሕሪ ጌርና ወሲድናያ ኣለና። ከም ኣብ ታሪኽ ተሰኒዱ ዘሎ፣ ሕርጊጎ ሓንቲ ካብተን ሓያላት ጽኑዓት ብሓድነት ዝነብሩ ህዝቢ ዝነብሩዋ ዓዲ እያ። ስለ ዝኾነ ንህዝቢ ሕርጊጎ በዚ ኣጋጣሚ ናይ ዮሃና መግለጺ ወይ መልእኽቲ ከሕልፍ ዕድል ከፊትና ኣለና። إن شاء الله والله سنة إلا سنة خير وسنة وفاق وسنة يعني ግሩም ክትግባእ ገና نتمنى ونحن تطور። እዚ ዓመት እዚ ዓመት ዓወት፣ ሰላምን በረኸትን ክኾነልና እምነ። ካብ ኩሉ ደቅና ብሰላም ክነብሩልናን ሃገሮም ብቴክኖሎጂ ከማዕብሉልናን ኢና ንምነ። እዚ ግን ዓዲ ሒዝካ እዩ ይብሉ ኣቶ ሳልሕ መንታይ። ተሓፈዘት ምን ገብእ እቲ ኩሉ ልትረከብ ወዓድና ሓቆ ተሓፈዘት ገና እታ ተንሓላ ንሓዝያ። شكرا. أهلا وسهلا. حياك. والله نحن يعني عامة أول قل كلنا خير لبصيد بنا وخير لعم. ብዛዕባ እዚ ሓድሽ ዓመት እንተኾነ ሰላምን ራህዋን ክኾነልና ኢና ንምነ። ብድሕሪ ሕጂ ጽቡቕ ኣባይቲ ሃኒጽና ክንነብር ተስፋ ኣለና። ኩሉ ድማ ኣብ ግዜኡ ኢና ክንረኽቦ ይብሉ ኣቶ ዓብዱ እድሪስ ቦረሌ። الحمد لله ركبنا. شكرا. عفوا حبيبي، عفوا. ሕጂ ብዝመጽእ ሓድሽ ዓመት ከኣ ብጣዕሚ ሰናይ ዓመተ ራህዋን ሰላምን ንምክልኻል ኤርትራን ንህዝቢ ኤርትራን ዓመተ ሰናይ ራህዋን ክገብረልና ይምነ። ሕራይ የቐንየልና። ክቡራት ተኸታተልትና፣ ናይ ሕርጊጎ ስራሕና ዛዚምና ናብ መዓርፎ ነፈርቲ ሓይሊ ኣየር ኤርትራ ባጽዕ ማለት እዩ፣ ኣቕኒዕና ኣለና። ነፋሪትና እውን ድሮ ዓሊባ ኣላ። ኣብዚ ዘካየድናዮ ነዊሕ ጉዕዞ ሄሊኮፕተር፣ እቲ ጉዕዞ ኣዝዩ መሳጢ እዩ። ልዕሊ እቲ ጉዕዞ ግን እቲ ብኣሃዱ ጽገና ወይ ኣሃዱ በረራ ናይዛ ሄሊኮፕተር ድሕርን ቅድምን በረራ ዝካየድ ቴክኒካዊ ምክትታል እዩ። እዚ ምክትታል እዚ ኣዝዩ ጥንቃቐ ዝሓትት፣ ንድሕነት ተሳፈርቲ ድማ ውሑስ ዝገብር ምክትታል ስለ ዝኾነ፣ ኣብረርትን ቴክኒሻናትን ናይዛ ነፋሪት ብዕቱብነት እዮም ዝሰርሕዎ። ጋዜጠኛና ሰዓረ ነዚ ንጥፈታት እዚ ተኸታቲልዎ ኣሎ። ነዚ ሞያዊ ባህሊ እዚ ናይዛ ኣሃዱ እዚ ማለት እዩ፣ ቅድምን ድሕርን በረራ ዝገብሮ ቴክኒካዊ ምክትታል ናባኹም ከቕንዖ እዩ። እቱ ከይበለሲ፣ ገለ ነገር ትገብሩ ኣለኹም፣ ሰርቪስ ወይ ኣገልግሎት ትገብሩላ ኣለኹም እሞ፣ እወ። እንታይ ኢኹም ትገብሩ ኣለኹም? ብልክዕ ክንፈልጥ ከም ስራሕ ማለት እየ። እወ። ሕጂ ምጽእ ምስ በለት ኣብኣ ከለና እተን ቾክስ ታኮን ጌርና፣ ንፋስ ከኣ ኣብዚ ሕጂ ቅንያት ስለ ዝብርትዕ፣ እዚ ብሌድ፣ ሜይን ሮተር ብሌድ ዝዘዋረ ኣካል እሱ እዩ እቲ ቀንዲ ናታ ክስታይ ሊፍት ሂቡ ክስታይ ዝገብራ። ሕጂ ንዑ ምጽእ ኢልካ፣ እዚኣ ሞሪን ትበሃል፣ ሓጺን ኣላትና፣ ብኣ ጌርና ጥውይ ጥውይ ኣቢልና ነትሕዘን። ሕጂ እዚ እንታይ ተታሒዙ እንታይ ይገብር? ጸገም ኣለዎ። ክብደት ስለ ዘለዎ፣ እዚ ናቱ ክብደት ስለ ዘለዎ፣ እዚ ዘዋሪ ኣካል፣ ሜይን ሮተር ንብሎ፣ ንሱ ክብደት ስለ ዘለዎ፣ ሕጂ ክስበር ይኽእል እዩ ብብርትዐ ንፋስ። ሕጂ ከም ዝሪኦ ዘለና ደሓን እዩ፣ ከምዚ ዝቐነናዮ ግን ኣብ ዝተፈላለየ ቦታ ክንከዶ ዝቐነና፣ ሕጂ በዓል ማርሳ ፋጥማ ዝነበረ፣ ንሱ ሕጂ ብርቱዕ ንፋስ እዩ ነይሩ። ኣሲርናዮ ተዘይሓድር ሕጂ ብርግጽ ሽዑ ምስ ተሰብረ ማለት እዩ። ጸገም መፍጠረ። ጸገም ተተፈጢሩ ኸኣ ኣብቲ ኣሎ ዝሕብረካ ንዓኻ ክስታይ እንዳገበረ ንዑ ብኡ ትከታተሎ ማለት እዩ። ዋላ መጺኻ ከምኡ ኣሲርካዮ ከለኻ ትም ኢልካ ኣይትገድፎን ኢኻ። ፈቲሕካ ምስ ትሪኦ ኢኻ። ኣብቲ ላዕሊ ኣለዎ ኢንዲኬሽን ኣለና ንዓና ንፈልጦ ኢና። እቲ ኣብታ ጻዕዳ ኣላ፣ እዚኣ ኣምፑል ትመስል፣ ንሳ ቀያሕ ተውጺኣ ተሰይሩ ኣሎ፣ ዳሜጅ ገይሩ ኣሎ ማለት እዩ። ሕጂ ከምኡ እንተኾይኑ እቲ በረራ ንባዕሉ ይቋረጽ ማለት እዩ። ሕጂ ምጽእ ኢልካ ቀዳመይቲ ትገብራ ኣብ ዝኾነ ናይ ሄሊኮፕተር ኣብ ዝኾነ ከባቢ ምጽእ ኢልካ ብፍላይ ትሓድር ተኾይንካ ንነዊሕ ሰዓት ዋላ ተኾይኑ ድሕሪ እቲ ንፋሳት በርቲዑ እቲ ዝተመርጸ ክስታይ ምእሳር እዩ። እዘን ሜይን ብሌድስ ተኣስረን ሽዑ ሕጂ ሎማዓንቲ ናይ ሎማዓንቲ ክስታይና ኩሉ ወዲእና እንታይ ንገብር ኣለና? ንሕና ከም ኮምፓይሎት እታ ቀንዲ ስራሕና መጺኻ ታኮ ምስ ገበርካ ሞሪንግ ኣሲርካ ኣብዚ ኣለና ናይ ስፒድ ዝዕቅነና በዓል ፒቶት ስታቲክ ቲዩብ ንዑ ካቨር ጌርና በቲያ ናይ ፍሌርስ ኣለዋና። ንባዕሉ ፍላይት ቴክኒሻን ከም ዝትሪእዎ ዘለኹም ኣብ ላዕሊ ኸዓ እቲ ከመይ ኣሎ ኩሉ ኮንዲሽንስ ቸክ ገይሩ ድሕር ዘይቲ መታን ክርድኣና እቲ ቋንቋ ትብሎ ዶ? እወ። ገሊኡስ ኣብርህ ኣብለልና። ሓደ ደይ ከይጽግመና ማለት እዩ። ሕጂ እቲ ሜካኒክ ማለት እዩ፣ ፍላይት ቴክኒሻን ይበሃል ብእንግሊሽ። እቲ ሜካኒክ ክንብሎ ንኽእል ኢና። ናይ በረራ ናይዛ ሄሊኮፕተር ንሪኣ ዘለና ኣብ ላዕሊ ደይቡ ነቲ ሓይሊ ዝህብ ኣካል እቲ ሞተረ ማለት ክንብሎ ንኽእል ኢና። ኢንጂን ይበሃል። ንዕኡ ቸክ ክገብሮ፣ ንዕኡ ይፍትሾ፣ ይፍትሾ። ዘይቲ ምቕያር ኣድልዮ ተኾይኑ ይቕይረሉ። ዝኾነ ክቕየር ዝከኣል ተኾይኑ ይቕየር። ድሕር ናይ ነዊሕ ሰዓታት ኣብ ጋራዥ ክትኣቱ ዘላ ሜንተናንስ ናይ ጽገና ኣለና። ኣብኡ ከይዶም ከኣ ክስታይ ይገብርሉ። ሕጂ ኩሉ መዓልቲ ከምዚ ንሪኦ ዘለና ምጽእ ምስ በለት ኣብ ምስ ዓለበት ንሱ ንላዕሊ ደይቡ በዚአን ቅድሚት ይጅምር። እዚአን ኣብ ቅድሚት ዘለዋ ጻዕዱ ንዐን ናይ ደሮና መከላኸሊ እየን። ኣብ ዝኾነ ደሮና ክትዓልብ ከለኻ፣ ብእንግሊሽ እንታይ ይበሃላ? DPD ይበሃላ፣ ዳስት ፕሮቴክሽን ዲቫይስ ይበሃላ። ናይ ደሮና መከላኸሊ እየን። ንዕኡ ብኡ ጀሚሩ ቸክ እንዳገበረ፣ እንዳፈተሸ ኩሉ ዘሎ እቲ ኢንጂን ካብዚ ክሳብ ኣብዚ እዩ ዘሎ። እቲ ሞተር ኣካል ማለት እዩ። ካብዚ ብምሉኡ እዚ ኸኣ እቲ ሞተረ ሽዑ ዘይሩ ነቲ ጊርስ ዝበሃል ኣሎ፣ ሓጻዊን ነንሕድሕዱ ክስታይ ገይሩ ነዚ ብምሉኡ እዛ ሓይሊ ትበና። እዚ እዩ ቀንዲ ንዓና ንሄሊኮፕተር ሓይሊ ሂቡ ላዕልን ንቕድሚትን ዝውርውራ እዚ እዩ። ንኹሉ ይፍትሾ ማለት እዩ። ዝኾነ ጸገማት ከይህሉ። ዝፍተሽ ዘሎ መን እዩ ዝገብሮ? እቲ ከም ዝበልኩኻ ብእንግሊሽ ፍላይት ቴክኒሻን ዝበሃል እቲ ሜካኒክ ማለት እዩ፣ ናይ በረራ፣ ንሱ እዩ ኩሉ ዝገብሮ። ዋላ ንስኻ ኣነ ሕጂ ከም ፓይሎት፣ ኮፓይሎት፣ ከም ተሓጋጋዚ ፓይሎት መጠን ከኣ ናተይ ቸክ ዝገብሮ ከኣ ኣለኒ ማለት እዩ። ዝፍትሾ ነገራት ኣለኒ። ሕጂ ኣነ ዝገብሮ ከም ዝበልኩኻ መጽኤ እታ ቀዳመይቲ ዝገብራ ታኮ ገይረ ናብ ዝኾነ ምንቅስቃስ ክህሉ ይኽእል እዩ። ፍሬኖ ኣለና፣ ግን ንሱ ፌል ኩሉ መዓልቲ ኣብ ነፋሪት ነቲ ሓደ ቀንዲ ዘሎ ካልኣይ ተሓጋጋዚ ናይ ግድን ኢኻ ትገብረሉ። ፍሬኖ ኣሎ፣ ፍሬኖ ኣለኒ ኢልካ ኣይትቐስን ኢኻ፣ ታኮ ትገብረሉ። ንባዕሉ እዚ ተዘዋዋሪ ኣካል ፍሬኖ ኣለና፣ ብሬክ ናቱ ኣሎ ናይዚ፣ ግን ከምኡ ኣሎ ኢልካ ኣይትገድፎን ኢኻ፣ መሊስና ከምዚ ትሪኦ ዘለኻ ንኣስሮ። ንኹሉ እቲ ናይ መንቀሳቐሲ፣ እቲ ነታ ነፋሪት ንኸነብርሮ ንጥቀመሉ ኣካላት ከማን ኩሉ ከክልተ እዩ። ሃይድሮሊክ ትበሃል ኣለና ዝሕግዘና ኣብቲ በረራ፣ ንዕኡ ክልተ እቲ ቀንዲ ኣለና፣ ንሱ ፌል እሱ ድሕር ምስራሕ ኣቢኻ ተሓጋጋዚ ኣለና ብሰላም ኣብ መሬት ክንዓልብ ዝሕግዘና። ሕጂ ኣብ በረራ ኩሉ መዓልቲ ዝኾነ ዘሎ ኣብ በረራ ተሓጋጋዚ ኣሎ፣ እቲ ቀንዲ ኣሎ፣ እቲ ንኢመርጀንሲ ኣብ ዝኾነ ሓደጋ ድዩ ገለ ኸኣ ዝጠቕመካ ብሰላም ናብ መሬት ዓሊብካ ሽዑ ስራሕካ ክትቅጽለሉ ትኽእል ማለት እዩ። ሕጂ ናይ ሄሊኮፕተር ከም ዝረኣኹማ ኣብ ዝኾነ ትዓልብ፣ ዝኾነ ጸገም ኣጋጢሙካ ሽግር የብልካን። ንሽዑ ዘድልየካ ክስታይ ወሲድካ፣ ስጉምትታት ወሲድካ፣ ዓሊብካ፣ እንታይ ጸገመይ ኢልካ፣ ጸገምካ ፈቲሽካ ከብጽሓካ ይኽእል ድዩ? ከዓ ቸክ ጌርካ ናብቲ ቦታኻ፣ እቲ ሕጂ ከምዚ ኣስመራ ከብጽሓካ ዝኽእል ተኾይኑ እቲ ሽግር፣ ጸገም ተዘይብሉ፣ እታ ተድልየካ ንዓኻ ነስመራ መብጽሒ ሰሪሕካ ኣብ ኣስመራ ተብጽሓ። ድሕሪ ዝኾነ እዝስ ከብጽሓኒ ይክእልኒ ተይኮይንካ ከዓ ብሬድዮ ሓቢርካ ከምዝን ከምዝን ጎዲሉኒ ኣሎ፣ ከምዚ ተማልኡለይ ኢልካ ልክዕ ከምኣ ሄሊኮፕተር ድያ ብማኪና፣ በቲ ዝጠዓመ ንዓኻ ቀልጢፉ ነቲ ስራሕካ ዘሳልጠልካ ክትገብር ትኽእል ኢኻ። ካልእ እንታይ ይርኢ ኣለኹ መስለካ? እቱ ከይበልናስ እዛ ቦጥ መጽያ፣ ነዳዲ ክትመልኣ ይርኢ ኣለኹ ማለት እዩ። እወ። እንታይ እስከ ከመይ ዓይነት ባህሊ እዩ? ማለት እግረይ ኣትወትን ኣለኩ። ገና ሲ እወ። ከምዚ ኣሎ እንዶ ኣብ ሕብረተሰብናስ ሰብ ጋሻ እቱ ክብለካ ከሎስ ተጓያይኻ እንታይ ኢኻ ትገብር? ማይ ኢኻ ትህቦ። እወ። ንስኹም ከኣ ከምኡ ዓይነት ርእየልኩሞ ደስ ከኣ ስለ ዝበለኒ እስኪ ክፈልጣ ደልየ እታ ምስጢር ናይዛ ትገብርዋ ዘለኹም። እታ ቀንዲ ምስጢር ናይዛ ምጽእ ኢሉ ዝኾነ ምጽእ ምስ በለት ሄሊኮፕተር፣ እቲ ቀንዲ ሜይን ታንክስ፣ እቲ ቀንዲ ናይ ነዳዲ መትሓዚና ታንከር ንሱ ጥርሑ ክኸውን የብሉ። ምክንያቱ እንታይ ዝበሃል ኣሎ፣ በቲ ዛዕዛዕታ በቲ ሙቐት ዘሎ ድሮፕሌት እዚ ናይ ማይ ከምዚ ሃፋ ፈጢሩ ኣብኡ ክሕወስ ይኽእል እዩ ምስቲ ነዳዲ። ሕጂ ቀዳመይቲ ካብ ዝኾነ ስራሕ መጺኻ ኣብታ መዕረፊት ቦታኻ ዕልም ምስ በልካ፣ ናይ ነዳዲ ማኪና ተሃልያ ግዜ ትወስድን ኢኻ። ተቐዳዲምካ መጺኻ ነተን ቀንዲ ቀንዲ ታንክ፣ ሕጂ እዛ ንሪኣ ዘለና ኣብዚ፣ እዚኣ ሓንቲ ካብቲ ቀንዲ ሜይን ታንክስ ንብለን፣ ካብተን ቀንዲ ናይ ነዳዲ ትሕዘልና። እዚኣን በቲኣ ሓደ ወገን ኣላ፣ ኣብ ላዕሊ ኣላ። እዘን ሰለስተ ናይ ግድን ተመሊኤን ክሓድራ ኣለወን ብዝተኻእለ መጠን። እዘን ኣብዛ ላዕሊ ልዕሊኣ ዘላ ንሪኣ ዘለና ከም ተወሳኺ። ሕጂ ከምዚ ሎማዓንቲ ዝወዓልናዮ ድሕሪ ነዊሕ ሰዓታት ኣሊና እቲ ንኸዶ መገሻ፣ ነዚኤን ክንድዚ ከድልየና እዩ። ኩሉ ስራሕና ወዲእና ኢልና መዲብና፣ ነዚኤን እቲ ዘድልየና ነዳዲ ንመልእ። ሕጂ እዚ እቲ ቀንዲ ዕላምኡ መምልኢ፣ ሃፋ ፈጢሩ፣ ዋዒ ስለ ዘለዎ፣ ሃፋ ፈጢሩ፣ ድሕር ፍርቂ ገዲፍካዮ፣ ሃፋ ፈጢሩ፣ እቲ ማይ ነጠብጣብ ገብር እዩ። እቲ ማይ ኣብቲ ነዳዲ ክሕወስ እዩ። ንዓኻ ሽግር ከምጻልካ እዩ። ዋላ ሕጂ ንኸምኡ ኢልና ኸኣ፣ ንኮ ኸኣ ደሓን ንኮ ንብገስ ከለና ኸኣ ኣስተውዒልኩምና ተኾይንኩም ከኣ፣ በዘን ታሕቲ ንኸፍተን ኢና። ከፊትና ዘድሊ ዝኾነ ነዳዲ ነፍስስ ኢና። ኣጋጣሚ ኣይፍለጥን እዩ። ዋላ መሊእካዮ ከለኻ፣ ከምኡ ናይ ሃፋ፣ ናይ ዋዒ ስለ ዘሎ ሃፋ ገይሩ ማይ ክሕወስ ስለ ዝኽእል ምስቲ ነዳዲ፣ ኩሉ መዓልቲ ከኣ ማይ ካብቲ ነዳዲ ማይ፣ እቲ ማይ ይኸብድ፣ ኣብ ታሕቲ እዩ ክሳይ ዝኸውን። ንዕኡ ክሳዕ ዝኣኽለና፣ ክሳዕ ጽሩይ ሕርኽራኽ ክትርኢ የብልካን። ኣላትና መርኣይት፣ ከምዚኣ ጌርና ንሪኦ፣ ምስ ረኣ ክሳዕ ትዓግብ ኣፍሲስካ ንኹሉ ቸክ ትገብሮ፣ ንኹሉ ትፍትሾ። ነዚ ቀንዲ ናይ ነዳዲ መትሓዚና፣ ነቲ ተወሳኺ ኤክስተርናል ታንክ ናይ ፊል ንብሎ፣ ንምሉእ ኣፍሲስና ቸክ ንገብር። ናይታ ላዕለወይቲ ዘላ ኸኣ በቲ ኔው ወገን ኣላ፣ ንዓ ኸኣ ከምኡ ኣፍሲስና ከምኡ ንገብር። ሕጂ ኣብ ዝኾነ ከባቢ ነዳዲ ክንረኽበሉ ንኽእል፣ ድሕር ካብ ስራሕ መጺና ኣዕሪፍና፣ ቀዳመይቲ ንገብራ እዚኣ ማለት እዩ። ነዳዲ ናይ ግድን ክመልእ ኣለዎ። ብፍላይ እቲ ቀንዲ መትሓዚ ነዳዲ ኢና ማለት እዩ ንሰርሓሉ። ዘገርም እዩ። ኣዚኹም ጥንቁቓት እዮም። ኣዝያ ጥንቃቐ ዘድልያ መሳርሒት እያ ኸኣ እዛ ማሽን እዚኣ። ብዝኾነ እቲ ቀንዲ ጥንቃቐ ክገብርዎ ዝግባኣኩም እንታይ እዩ? ኣብዚ ናይ ነፈርቲ በረራ፣ ናይ ሄሊኮፕተር ከኣ ብፍላይ እንታይ እዩ? ከምዚ ዝበልካዮ፣ ኣቪዬሽን ኩሉ መዓልቲ ናይ ሴፍቲ እንድዩ። መጀመርታ ሴፍቲ እዩ ዝብለካ። መጀመርታ ተቐዳምነት ክትገብሮ ዘለካ ሴፍቲ እዩ። ኩሉ ነገር ብድሕሪ እዩ ዝመጽእ። ምክንያቱ ናይ ህይወት ክሳይ ስለ ዝኾነ፣ እዚኣ ዝኾነ ኣብ ላዕሊ ኣብ ሰማይ ዝኾነ ኮይናትካ ናይ ህይወት ሕቶ ስለ ዝኾነ ቀዳምነት ንድሕነት ኢኻ ቀዳምነት ትህብ። ሕጂ ከም ዝበልኩኻ ኩሉ እዚ ምጽእ ኢልካ ካብ ንኩ፣ ካብታ መጀመርታ ቀዳመይቲ ክትጅምር ከለኻ ትገብሮ ስራሕ ማለት እዩ። ነፋሪት ካብዚኣ ጀሚርና፣ ካብዚኣ ወገን ጀሚርና ኩላ ንዞራ። እዚ ኩሉ ካቨር ጌርናዮ ዘለና ከም ዘውጻናዮ ነረጋግጽ። ሕጂ ኣነ ከም ተሓጋጋዚ ፓይሎት፣ ከም ኮ-ፓይሎት መጠን ኣነ፣ እቲ ሜካኒክ፣ እቲ ፍላይት ቴክኒሻን ቸክ ይገብሮ። ኣነ ከም ተሓጋጋዚ ፓይሎት ቸክ ክገብሮ፣ እቲ ካፕቴን ከኣ መሊሱ ሳልሳይ ቸክ ክገብሮ። ኩሉ በዚኣ ጀሚርካ፣ ኩላ ከምዚኣ ዜርካ፣ ንነፍሲ ወከፍ እዛ ዘዋሪት ኣካል ሓሙሽተ ብሌድስ ኣለዋና፣ እዚአን ብሌድስ ንብለን። ንዐአን ኩለን እንዳዘርና ቸክ ንገብር። ሽዑ ብሰለስተ ሰባት፣ ብቶም ሰለስተ ክሩ፣ ሄሊኮፕተር ብሰለስተ ክሩ እያ፣ ብሰለስተ ሰባት እያ። እቶም ናታ ካፕቴን ኣሎ፣ ተሓጋጋዚ ፓይሎት፣ ኮ-ፓይሎት ኣሎ፣ እቲ ሜካኒክ ፍላይት ኢንጂነር ዝበልናዮ ከዓ ንሱ ኣሎ። ሕጂ በዞም ሰለስቲኦም እዚ ቀዳምነት ሕጂ እዚ ዝግበር ከም ዝበልካዮ ንድሕነት እዩ ቀዳምነት። ምክንያቱ ናይ ህይወት እያ ዝኾነ ኮይናትካ እዚኣ ንዓኻ እያ፣ እስኻ ምሳኣ ኢኻ። ሕጂ ዝኾነ ከምዚ ንፈልጦ ከዓ ማኪና ትኹን ዝኾነ ንብረት ብጥንቃቐ ተሒዝካዮ ንዓኻ ነዊሕ የገልግለካ ከዓ ማለት እዩ። ሕጂ እዚ ስለ ዝኾነ እዩ ነቲ ኣገልግሎት ነቲ ትጥቀመሉ ዘለኻ ንብረት እውን ኣገልግሎት ነዊሕ ክጸንሓልካ ክእል በዚ ኣገባብ ትጥቀም ተኮይንካ ማለት እዩ። ዘገርም ዘገርም ጥንቃቐ እዩ። ማራ ውሕሉል ዝኾነ ኣሰራርሓ እዩ ዘለኩም። ዝኾነ ብዙሕ ሜርኩምና ኣለኹም፣ ካባኹም ብዙሕ ተማሂርና ኣለኻ። ብዙ ከልዓለም ብለካ። ጸገም የለን። ሕራይ፣ ሕራይ። ከምዚ እነስተማቕሮ ዘለና ክቡራት ተኸታተልትና፣ ገማግም ባሕርና ድንቂ ዝኾነ ዘይተመዝመዘ ሃብቲ እዩ ዘለዎ። ከምኡ ክንዲ ዝኾነ ድማ እዩ ህዝባዊ ግንባር ሓያልን መስተንክራውን ሓይሊ ባሕሪ ሃኒጹ፣ ልእላውነት ባሕርና ንሓዋሩ ከም ዝዋሕስ ገይሩ ዘሎ። ሓጺር መልእኽቲ ሚኒስትሪ ሃብቲ ባሕሪ ዝምስክሮ ሓቂ ድማ እዩ። ሚኒስትሪ ዜና፣ ኣብዚ ዑደት ናይ ባሕሪ ክትገብርዎ ዝቐነኹም ዘሐጉስ እዩ። ምኽንያቱ እቲ ዘለና ጸጋታት ባሕሪ ሲ ከምቲ ዝድለስ ኣይተቓልሐን ክሳብ ሕጂ። ምኽንያቱ እቲ ምስጢር ኣብቲ ባሕሪ ዘሎስ ኣይወፀን ዘሎ ማለት እዩ። ብሓንቲ መዓልቲ፣ ብሓንቲ ሰዓት፣ ብሓንቲ ዓመት እውን ኣይወፅእን እዩ። ነዊሕ ግዜ ዝወስድ እዩ። ምኽንያቱስ ከምቲ ዝረእኹሞ እቲ ስፍሓት ባሕርናስ ሰፊሕ እዩ። ዘለዎ ሃብቲ ከዓ ዘይውዳእ ሃብቲ እዩ ዘለዎ። በዚ ከዓ ነዚ ቀጻልነት ዘውሓሰ ጀሚርኩም ኣለኹም። ሕጂ ብፍላይ በዚ ሚኒስትርና ዝዝርጋሕ እውን ኣሎ ሰንበት ኣብ ከክልተ ቅነ። ንሱ ሕጂ ካብዚ ተዓዚብኩሞ ዘለኹም ንዕኡ እውን ከመይ ኢልና ንደፍኦ ወይ ንሕይሎ ምርኣይ ከድሊ እዩ ማለት እዩ። ስለዚ ከመስግነኩም ፈቱ ምምጻእኩም ማለት እየ። ኣብዚ እንተመጺና ምናልባሽ ሰፊሕ እዩ፣ ብዙሕ ክትዛረብ ትኽእል ብዛዕባ እዚ ባሕርና። ኣነ ግን እንታይ ሕፅር ኣቢለ፣ እዚ ባሕሪ እዚ ሲ ኤርትራስ ሰፊሕ ዝኾነ ባሕሪ ትውንን ካብ ኮነት፣ ኣብዚ ዝተፈላለየ መግዛእትታት ዝነበረ ኩሉ ከም ድላዩ ጠፍላሕላሕ ዝብለሉ ነይሩ። ኣብዚ ከምዚ ብምርዳእ ከዓ ኣብ ቃልሲ ኤርትራ ከዓ ሓደ ዕዉት ዝኾነ ስርሒታት ቃልስን ተኻይድሉ እዩ። መስዋእትነት ከዓ ተኸፊሉሉ እዩ። ንምንታይ እዩ እዚ ኩሉ ዝተኻየደ መስርሕ ከዓ ኤርትራ ሓደ ካብቲ ብሉፅ ዝኾነ ወናኒት ባሕሪ ከም ስለ ዝኾነት ነዚ ጸጋታት እዚ ከዓ ኩሉ ዓለም ወይ ከዓ እቶም ኣንጻርና ዝበሃሉ ዓለማት ነዚ ቀንዲ መናሃርያ ዝኾነ መስመር ሒዙ ዝኸይድ ቀይሕ ባሕርና ስለ ዝደልይዎ እዩ። ነዚ ከዓ ሓያል ቃልሲ ተኻይድሉ እዩ፣ ብመግዛእትታት ማለት እዩ። ኣብዚ ግን እቲ ምስጋና ዝግብኦ ብዓብዩ እቲ ህዝብና ኣሎ ማለት እዩ። ምክንያቱ ኣብ ደሴታትን ኣብ ገማግምን ባሕሪ ዝነብር ህዝብና ጽቡቕ ዝኾነ ባህልን ፍልጠትን ናይ ባሕሪ ስለ ዝነበሮ ድርዒ ናይቲ ሓያል ዝኾነ ሓይሊ ባሕርና ከዓ ኮይኖም ሰርሑ ነይሮም ማለት እዩ። ድምር ናይ ክልቲኡ ከዓኒ ኣብዚ ዝሓለፈ 30 ዓመት ቃልስታት እቲ ባሕርና ሓራ ኣውፂናዮ ማለት እዩ። ስለዚ እቲ ዓርሞሽሽ ዝኾነ ሓይሊ ዘለወን በዓል ሶቪየት ይኹን ካልኦታት ዝተፈላለያ ናይ ሶቪየት ደገፍቲ ዝነበራ ይኹን ብዓብኡ እውን ናይ በዓል ኣሜሪካ ይኹን ነዚ ድሌታት እዚ ንምፍጻም ዘይገበርዎ ነገር የለን። እቲ ሒዞሞ ዝመፁ መሳርሒ ክትርኢ ከለኻ እውን ዋላ ከም ታሪክ ክትገልጾ ሲ የገርም እዩ። ማለት ከክንዲ ገለ ዝኾና መራኽብ ዝውንን ሓይሊ ባሕሪ እዩ ናይ ኢትዮጵያ ኣዕጢቖሞ፣ ቅድሚኡ ዝነበረ እውን ከምኡ ማለት እዩ። ብዓብኡ ከዓ እቲ ናይ ዝነበረ ናይ ባህሪ ኣሎ ከዓ ንገዛእ ርእሱ። ባሕሪ ሲ እታ ብመሬት ጽርግያ ሒዝካ ወይ መሬት ሒዘ ኢልካ ኣይኮንካን፣ ንባህሪ ስዒርካ ኢኻ እንደገና ናብቲ ድሌትካ ትበጽሕ ማለት እዩ። እዚ ሓያል ዝኾነ ዓርሞሽሽ ባህሪ ዘይግድሶ ዓርሞሽሽ ዝኾነ ሓይሊ ናይ ጸላእትና ከዓኒ ስዒሩ በተን ንኣሽቱ ጀላቡ ብብልሒ ብምጥቃም ነቲ በሊሕ ሓንጎል ናይ ሓይሊ ባሕሪ፣ ኣባላት ሓይሊ ባሕሪ ከዓኒ ኣብዚ መስርሕ ናይ ቃልሲ ከዓኒ ተዓዊቶምሉ ማለት እዩ፣ ተዓዊትናሉ ማለት እዩ። ስለዚ ህዝቢ ኤርትራ በዚ ኣጋጣሚ ነዚ ዝተኻየደ ቃልሲ ቀጻሊ ይግለጽ እዩ። ዮሃና ከዓ ዓመት ዓመት ብምዝካር ከዓ ዘድልዮ እዩ ማለት እዩ። ብድሕሩ እንተመፂና እውን ኣብዚ ግዜ ናፅነት፣ ድሕሪ ናፅነት ከዓ ልክዕ ከምኡ ማለት እዩ። ምክንያቱ፣ ካልእ ቃልሲ ከዓ መፅኡ እንደገና ማለት እዩ። ዘዕበኻዮ ከልሲ ኣይንከስካ ብሉ። እዚ ናይ ዝነበረ ኩነታት፣ ናይ ፀላእትና ናይ ወያነ ካልኦትን ወይ ከዓ፣ ብዓብኡ ናይቶም ምዕራብ ይኹን በዓል ኣሜሪካ ይኹን ከዓ እንደገና ዳግማይ ቃልሲ ከዓ መፅኡ ማለት እዩ። ልክዕ ነዚ ከዓ ነቲ ዘሎ ሓይሊ ብምስዓር ከዓ እቲ ባሕሪ ክሳብ ሕጂ ውሑስ ኣሎ ማለት እዩ። ሕጂ ብዚ እንታይ እዩ ዘርእየካ ከዓኒ እቲ መስርሕ ሲ ወይ ከዓ እቲ ውሉድ ወለዶ ናይ ህዝቢ ኤርትራ ወይ ከዓ ናይ ኤርትራውያን ሲ ተኣሳሲሩ ዝኸይድ ከም ሰንሰለት ስለ ዝኾነ ኣብዚ እውን ዘለና መንእሰይ ከዓ ክማህ ኣይበለን ማለት እዩ። ኣብዚ እንታይ ሕጂ ምናልባሽ ክዕንቅፉና ዝኽእሉ፣ ነቲ ብግዜ እዩ። ብግዜ ማለት ሲ ንሕናስ ኣብቲ ናይ ቁጠባ ንዋስኣሉ ግዜ፣ ሕጂ እዩ ነይሩ፣ ግዜ እዩ ነይሩ። ነዚ ንምትዕንቓፍ ምክንያቱ እቲ ናትና ዕላማ፣ እቲ ናትና ዓወታትን ገለን ስለ ዘይተዋሕጠሎም ከዓ ዳግማይ ከዓ ኣብ ደቅና ዘርከበ ኩናት ከዓ መፂኡ ማለት እዩ። ነዚ እውን ኣውሒሱ ክኸይድ ኣሎ ማለት እዩ መንግስቲ ኤርትራ፣ ህዝቢ ኤርትራ ማለት እዩ። ነዚ ክትሪኦ ከለካ ሕጂ ከምዚ ቀሊል ኮይኑ ዝስማዓካ ይኸውን፣ ግን እቲ ንሓደ ነዊሕ ዝኸይድ ቃልሲ ወይ ከዓ ነዊሕ ስምብራት ዘሎ ሒዙ ዝመፀ ቃልሲ ሲ ብሓንሳብ ነቲ ቁጠባ ህንፅ ህንፅ ኣቢልካ ዝመፅእ ከም ዘይኮነ ከዓ ክንርዳእ ይግባኣና። ምክንያቱ ነዊሕ ቃልሲ እንድሕር ልዩስ ነዊሕ ቃልሲ ከዓ ቁጠባ ከዓ የድልየና ማለት እዩ። ስለምንታይ እዩ? ምክንያቱ ነቲ ዘሎ ወለዶ ሲ ጋፕ ኣብ መንጎ ተፈጢሩ ስለ ዘሎ ነዚ ሕዊኻ፣ ነቲ ቁስሊ ሕዊኻስ ነቲ ዘሎ መንእሰያትና፣ ንመንእሰይና ከዓኒ ኣምሂርካ ኣብ ዝለዓለ ደረጃ ናይ ምብፃሕ እሞ ብድሕሪኡ ነቲ ባሕሪ ብቐሊል ክዋስኣሉ ዝኽእል መገድን ነቲ ቁጠባ ከዓ ወይ ከዓ እቲ ፀጋታት ናይ ባሕሪ ብቐሊል ኣውፂና፣ ኣብ ረብሓ ህዝብናን ኣብ ረብሓ ሃገርናን ከነውዕሎ ከም ዘለና እዩ ንሰርሕ ዘለና ወይ እቲ መንግስቲ ዝሰርሕ ዘሎ ማለት እዩ። ከም ዝረእኹም እውን ከዓ መዓት መንእሰያት ፈርዮም ኣለዉ። ወላ ኣብ ሳይንሳዊ ይኹን ወላ ኣብ ዝኾነ፣ ወላ ወተሃደራዊ ይኹን ኣብ ሳይንሳዊ ይኹን፣ ድሉው እዩ ማለት እዩ። እቲ ቀንዲ ዘሐጉስ ከዓኒ ልክዕ ከምዚ ናይ መሬት፣ ኣብ መሬት ዘሎ ሰላም ማለት እዩ፣ ኣብ ባሕሪ ከዓ ሰላም ኣሎ። ምክንያቱ ኣውሒስዎ ኣሎ። ዝምልከቶ ሓይሊ ባሕርና ድዩ፣ ሓይሊ ኣየር ድዩ፣ ብምሉኡ ኣጋር ሰራዊት ድዩ ገማግም ዘሎ፣ ብምሉኡ ነዚ ኣውሒስዎ ስለ ዘሎ ልክዕ ከምቲ መሬት ሰላም ኣሎ ማለት እዩ። ስለዚ ልክዕ ከምዚ ኣብ መሬት ረኺብናዮ ዘለና ጸጋ ናይ ሰላም ኣብ ዓለም ዘየለ፣ ኣብ ባሕሪ ከዓ እቲ ሰላም ከም ዘሎ ጥራሕ ኢና ንርግጽ። ተሪፉ ዘሎ ሕጂ ነዚ ዘሎ መስርሕ እንድሕሪ ሰጊርናስ፣ እቲ መንእሰይ ወለዶ ከዓ እንድሕሪ ኣብኡ ሰሪቱ ጸኒሑ ሲ ንኸተውፅኦ ጸጋታት ባሕሪ፣ ብቐሊሉ ክንዕወተሉ ከም ምዃንና ይፈልጥ ማለት እዩ። በዚ ኣጋጣሚ ከዓ፣ ዮሃና ንመላእ ህዝቢ ኤርትራ፣ ዮሃና ንሰራዊትና ማለት እዩ። ጽባሕ ንጎ ከዓ፣ ኩላህና ሓቢርና ከምዚ ዝመጻናዮ ኢድን ጓንትን ኮይንና እንድሕር ሰሪዕና ከዓኒ ኣብዚ 2023 ከዓ ብዙሕ ፍጻሜታት ከም ንፍጽም ከዓ ይኣምን ማለት እዩ። ንስኻትኩም ዝገበርኩሞ ከዓ ከምቲ ቀዲመ ዝገለጽኩዎ ከዓኒ ቀጻላይ ነዚ ደጊመ ዝላበወኩም ከዓ ነዚ ጸጋታት ናይ ባሕርና ኣብ ህዝብና ክፈልጥ ከም ዘሎ ልክዕ ይቃላሕ ኣሎ፣ ግን ከምቲ ዝድለ ኣይከይድን ስለ ዘሎ ከዓኒ እንዳመጻኹም ንሕና ከዓ ኣለና ከተቃልሕዎን፣ ድምፂ ሓፋሽ ይኹን ኤሪ ቲቪ ይኹን ከዓ ዝያዳ ቆላሕታ ናብዚ ባሕሪ ክገብራ ከም ዘለዎን ይላቦ። ይቐንየለይ። ኣብዚ ሃገር ዝኾነ ይኹን፣ ወራር ምጻእ፣ ዝኾነ ይኹን ሓይሊ ምጻእ፣ ዝሰንፎ ወይ ክስታይ ዝገብሮ ኣይኮነን። ኣነ በዚ ኣጋጣሚ ዮሃና ክብል፣ ኣነ መጀመርታ ዮሃና ክብሎ ዝደሊ ንህዝባዊ ሰራዊትና እዩ። ዮሃና ጥራይ ዘይኮነ እውን ሳለኻ ንብሎ። ካልኣይ ንህዝቢ ኤርትራን ኣብ ውሽጢ ዘሎን ኣብ ደገን ብጽንዓት ዝተቓለሶ ምስከን ዝነኣድ ታሽሙ ስለ ዝኾነ ከዓ ዮሃና ክብሎ ዝደሊ። ኣነ፣ ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። ሰነዳት ካብ ዘረጋገጽዎ፣ ህዝቢ ወደባዊት ከተማ ባጽዕ ዝሰገሮ መግዛእታዊ ግፍዒ ብዙሕ እዩ። ይኹን እምበር፣ ኣብ መወዳእታ ሳላ ጽንዓቱን ተወፋይነቱን ተዓዊቱ ናጽነቱን ጸጋታቱን ከስተማቕር በቒዑ እዩ። ንጅግምዔት ያብሎና ያረብ ተሜተ ጊዳ ኣዲ ሕደኖ፣ ኣዲ ባተክኖ፣ ኣዲ ናምዖ፣ ንዓዶ ኤሌትራኖ ተማዓ። እዚ ሓድሽ ዓመት፣ ዓመት ሽሻይን ሃብትን ይግበረልና። ሰላምን ቅሳነትን ይሃብና። ኤርትራ ሃገርና ድማ ኩሉ ኣለዋ። ኩሉ ዘለዋ ጸጋ ድማ ንዓና ኣኻሊ እዩ። ሃገርና ኩላ ወርቂ እያ። እዚ ሓድሽ ዓመት ድማ ንኹሉና ዘተኣኻኽበና፣ ኩሉ ዝተሓቋቖፈሉ ዓመት ይግበረልና። ንንካርጅ ኮያኒና ነስቲ ሕደኖ፣ በረኻ ያነያ ስቲ ሕደኖ ኦሮቤኒ መዓኒለን ኣካቶ። ኣኑ ይምግዓ ኣብ ወጋዓስቲ ካክቴት ክያና፣ ኣብ ወጋዓስያና ኣከ ጀባ ሻዕብያይ፣ ኣከ ዳንካልያይ፣ ወኣከ ለሓዲ ምስዋዕ ፈናሃይ፣ ድማክ ማይሾ ሎንኬን ክናርጌ፣ ማይሾ ኬን ህያሓይ፣ ዲፋዓት ያመሪቴታ ከማን ቶነልኩ ይረቦ ማይሾ ኬን ህያሓይ፣ ማይሾ ለሆርቦናይ፣ ድማክ ማይሾ ለሆርቦ መረካ፣ ውድር ህየ መረሂንኖ ጀባ ሻዕብያይ፣ ወታንያታን ዓጊስ ሰሃነ መካይ፣ ወካዱይ ኡማን ምዐ ሰናት ነህያካይ፣ ምዐ ሰናት ከ፣ ምዐ ማይሾ። ንሕና ዓወት ልማድና እዩ። ሻዕብያ ኩሉ ግዜ ዕዉት እዩ። እዚ ሓድሽ ዓመት ድማ ንኹሉ ሓይልታት ምክልኻል፣ ንመላእ ህዝቢ ኤርትራ ርሑስ ሓድሽ ዓመት ይብሎ። ዓወት ንሓፋሽ። ነህያካይ ዑስበ ሰናታላይ ኩሉኑም ኡማኑም ስደላይሊ የፍርሓይ፣ እስመሪቴ ተሊሁ ኡማኑም እስጉዳል ፈርሓት ኬን ህያ ሓያላ። ጀባ ሻዕብያ ካዱይ ኣልዑ ሂነ ዱማካይ ማይሾ ለናርጌ፣ ማይሾ ካዱ ኬን ምኪን ናርጌ ምሰበታ፣ ጀባ ሻዕብያ ትያ ዱማካ ከይ ሕርያ ሳኮ ፈናህ ኬን ናርጌ ምሰበታ፣ ናኑ ጀባ ሻዕብያ ሃይ ኣጊድ ካህያ ኬ መሪቴ ተካይ ማይሾ ኬን ህያ ሓያላ። نحن سعيدين جدا بوجود أخواننا الأخت سمراويت والأخ أفو، واجتمعنا في ኣብ ምጅማር ሓድሽ ዓመት ምርኻብና ጽቡቕ ነገር እዩ። ክሊማ ከተማ ባጽዕ ድማ ኣዝዩ ምቹእ ኣሎ። ንኹሉ ኤርትራዊ ኣብ ዝሃለወ ይሃሉ ድማ ጥዕና ይምነ። بإخواننا عامة، ونقول الله يديهم العافية. مرحبا، حياك الله. أنا حميدة معاك بنت سلمي، وأنت صاحبتي سمراويت، حياك الله. للسنة الجديدة 2013، بنودي بعدين عشان نسلم عليك ونشوفك. ሳምራዊት፣ ፈለማ ንዓኽን ንመሳርሕትኺ ኣፎምን እንቋዕ ናብዚ ሓድሽ ዓመት ብሰላም ኣብጽሓና ክብል ይፈቱ። ቀጺልና ድማ ንኹሉ ህዝቢ ኤርትራ ርሑስ ሓድሽ ዓመት። كلكم عرب الوطنيين بتاعت مصوع في البلد الزين وبلد أمان، ما شاء الله، وخير، كلها خير. ስመይ እብራሂም ሕሴን መንታይ፣ ውሽጢ ባጽዕ ከባቢ 1 ይቕመጥ። ራይ ኣቶ ሕሴን፣ ንሕና እዚ ንኣትዎ ዘለና ሓድሽ ዓመት ናይ ውሓና መልእኽቲ። ሓድሽ ዓመት ንኹሉ ህዝቢ ኤሪትርያ ዮሃና ልብል፣ ንኣሕዋትናን ደቅናን ኣብ ምክልኻል ዘለዉ፣ ንምሉእ ህዝቢ ኤሪትርያ ሆና ሓድሽ ዓመት ይግበረልና፣ ሓድሽ ሽሻይ ይግበረልና ንብል። ኢንሻላህ፣ ንሕና ንዓኹም ርሑስ ሓድሽ ዓመት ምስ ኩሎም ኣሜን። ምስ ኩሉ ስድራ። ኣነ ዑስማን ጣሃ ሮብሊ እበሃል። ተቐማጢ ባጽዕ ካቦ ማርታ። እዛ ክብል ከለኹ፣ ኣወለን ዮሃና ንህዝቢ ኤሪትርያ ዓመት 2023 እንቋዕ ብጽቡቕ ዘብጽሑና ብሰላም፣ ብድሕሪኡ ከኣ ፕረሲደንት፣ ክቡር ፕረሲደንት ኣስያስ ኣፈወርቂ፣ ቃይድ ናህዳትና፣ ነዊሕ ዕድመ ንፕረሲደንት ወሰራዊት ምክልኻል ሓይሊ ናይ ኤርትራ፣ ንኤሪትርያ ደሴት ናይ ሰላም ዝገበሩ፣ ዝሕልዎ ዘሎ ከባቢና ውሽጥን ደገን ዮሃና ሰዳሎም፣ ወብሕልፊ ከኣ ህዝቢ ኤሪትርያ፣ ሱማ ህዝቢ ባጽዕ፣ ኣና ሕጂ ዘለኹ፣ ተቐምጦ ዘለኹ፣ እንቋዕ 2023 ዓመት ብሰላም ኣጽንሑና። እዚኣ ከኣ ክንብል ከለና፣ ያዕኒ ኩሉ ህዝቢ ኤሪትርያ በበሸነኹ ልምዓትን ገለ ንህዝቢ ኤሪትርያ ናጽነት ናይ ኤርትራ ዘረየና ህዝቢ ስለ ዝኾንና ዮሃና ይብል። كويس، شكرا. أول، ንኡሽ ዞባ ባጽዕ እነብር፣ ኣመሓዳሪት ከባቢ 3 እበሃል። ወዲብ እሉ ውቃት እሊ፣ እብ ስደፍ፣ ሰነተ 2022 ሳርሐናሃ። ሰነተ 2023 ህየ እዘት መጽአና ህሌት። እተ ለሳርሐናሃ ሰነት ብዙሕ መታክል ሳድፌና፣ ብዙሕ እምትሓናት ርኢና፣ ብዙሕ ጀርቤታት ርኢና። ልግባእ ዘይኮን ልኩ 2022 ተፋንያ 2023 ንቕበል ኣለና። ኣብቲ ዝሓለፈ ዓመት ብዙሕ ጸገማት ኣጓኒፍና፣ ኮይኑ ግን ብናትና ዓወት ሓሊፉ። በቲ ዝተጎናጸፍናዮ ዓወት ድማ ሕቡናት ኢና። ብሓይልታት ምክልኻልና ሕቡናት ኢና። ብመሪሕነትና ሕቡናት ኢና። ኣብ ኩሉ ሕቡናት ኢና። እዛ እንኣትዋ ዘለና ዓመተ ሰላም፣ ዓመተ ህንጸትን ምዕባለን፣ ዓመተ ዓይኒ ኣባይ ዝድፈነላ ክትኮነልና ትስፉዋት ኢና። ንምሉእ ሓይልታት ምክልኻልን ንምሉእ ህዝቢ ኤርትራን ኣብ ውሽጥን ወጻን ዝርከብ ህዝብና እንቋዕ ሓድሽ ዓመት ኣብጽሓና ይብል። እግል መሪሕነትና ጉል ኩሉ ሸዕብ ኤረትርያ ዲብ ካርጅ ወዲብ ዐድ ለሀላ አሳናይ ዲብ እለ ሐዳስ ሰነት በጽሐና። ወኢንሻአላ እግላ መጽእ ሀላ ክም በዲርና ምነ አልዓልና ወለዓል እግል ንግባእ ሕቡናም ወሽሩፋም ወሻናም እብ ሕኩመትና ወእብ ቅዋት ድፋዕ ንሕና። ወሽክረን። መጀመርታ ሽመይ ወይዘሮ ዘውዲ ገብረትንሳኤ ይበሃል። ኣመሓዳሪት ከባቢ 1 እየ፣ ውሽጢ ባጽዕ ማለት እዩ። ብዛዕባ እዚ ናይ ሓድሽ ዓመት ዮሃና ክትብል እንተኾይነ ኸዓ፣ ናይ ሎሚ ሓድሽ ዓመት ድርብ ዓወት ስለ ዝኾነ፣ መጀመርታ ነቲ ክቡር መራሒና ፕረዚደንት ኢሳያስ ኣፈወርቂ ኣዝየ የመስግኖ፣ ዮሃና ይብሎ ምስ ሓዳሩን ደቁን። ብምቕጻል ነቲ ክምህደ ይብል ሰራዊትና፣ ንዑ ከዓኒ ናይ ብሓቂ ነዚ ዝሓለፈ ኣብዚ ዓወት እዚ ደብጽሓና፣ ንዑ እውን ዮሃና ኣጆኻ ኣብ ጎንኻ ኣለና ንብል። ብድሕሪኡ እውን ኣብ ደገ ዘለዉ ኣሕዋትና ኤርትራውያን ማለት እዩ፣ ኣብ ደገን ኣብ ውሽጥን ዘለዉ ነዚ መኸተ፣ ብሕልፊ ከኣ እዞም ስነ ጥበባውያን ከኣኒ ናይ ብሓቂ ኮሪዖም ኣኹሪዖምና እዮም። ዋላ ዘርእሰናይ ይኹን ዋላ እዚ ኣወል ይኹን ዋላ ገለ ይኹን ኩሎም ነዚ መኸተ እዚ ተዳልዮም ነዚ ዝነበረ ሽግራት ዝህቡና ነበሩ ወኒ። ንሕና ከብድና እዩ በቃ ከይበላዕና ንጸግም ኔርና። እንቋዕ ከኣ ናቶም ስድራ ኮንና ኢና ንብል ንሕበን ማለት እዩ። በዚ ኣጋጣሚ ከኣ እዚ 2023 ንኣትዎ ዘለና ማለት እዩ። እዚ ትስፉው ናይ ሰላም ሃዋሁሲ መጺና ንሕና ብሓበራ ኣብ ደገ ደሎ ኣብዚ ደሎ ብሓበራ ንተሓቋቆፍ ክኾነልና፣ ምትሕቋፍ ክኾነልና፣ ዘመነ ምትሕቋፍ ይምነ። ንዓኻትኩም ከኣ ቲቪ ኤረ ከኣ ኩሉ ትገብርዎ ደለኹም ናይ ብሓቂ ብልቢ ኢና ነመስግነኩም። በርትዑልና፣ ኣጆኹም ኩላህና። ማለትሲ ኤርትራሲ መጻኢኣስ ብሩህ እዩ። ናይ ብሓቂ፣ ናይ ብሓቂ ዕጉባት ኢና ንሕና። እሳ ጥራይ ክብል ዝደሊ። ሃገረይ፣ ትሰምዕዮ ዶ ኣለኺ ቃለይ? ለይትን ቀትርን ደጋጊመ፣ ድምጸይ ከም ነጎዳ ክብ ኣቢለ፣ ለይትን ቀትርን ደጋጊመ።